ኣብ መንጎ ኣሜሪካን ኢራንን ዝካየድ ዘሎ ርክባትን ዝርርባትን ኣብ ዕጹው ማዕጾ በጺሑ ይርከብ ኣሎ። ሎም ለይቲ ክልቲኤን ሃገራት ክጠቓቕዓ ሓዲረን ይርከባ ኣለዋ። ናይ ኣሜሪካ መራኽብ ኲናትን ነፈርቲ ኲናትን ኣብ ልዕሊ ዕላማታት መንግስቲ ኢራን መጥቃዕትታት ፈጺመን። ብፍላይ ከኣ ኣብ መሳለጥያ ድሮን ናይታ ሃገር ብዝተኻየደ ስርሒታት ዓበይቲ ዕንወት ከም ዝወረደ መንግስቲ ኣሜሪካ ሓበሬታታት ዘርጊሑ ይርከብ ኣሎ። ኢራን እምበኣር ናይቲ ኣብ ልዕሊኣ ዝተፈጸመ መጥቃዕቲ ናብ ኩዌትን ባሕሬንን ሸውዓተ ዝኣክል ባሊስቲክ ሚሳይላት ከምኡ ከኣ ብቑጽሪ ብዙሓት ዝኾኑ ድሮናት ከም ዝወንጨፈት፣ ክልቲኤን ሃገራት ከኣ በቲ ዝተገበረ መጥቃዕቲ ከም ዝተሃሰያ ኣብ ማሕበራዊ መራኸቢታት ሓበሬታታት ወጺኡ ይርከብ ኣሎ። መንግስቲ ኣሜሪካ ነዚ ኢራን ትወስዶ ዘላ ከምዚ ዓይነት ስጉምትታት ነቲ ኣብ መንጎ ክልቲኤን ሃገራት ዝካየድ ዘሎ ርክባትን ዝርርባትን ሙሉእ ብሙሉእ ኣኽቲሙ ዳግማይ ናብ ኲናት ክምለሳ ተኽእሎታት ከም ዘሎ ኣጠንቂቑ ይርከብ ኣሎ። ፕሬዚደንት ኣሜሪካ ዶናልድ ትራምፕን መንግስቲ ናይታ ሃገርን ኣብ ዝተፈላለዩ ኣጋጣሚታት ምስ ኢራን ክንስማዕማዕ ቀሪብና ኢና፣ ኢራን ኒኩለር ከምኡ እውን ኒኩለራዊ ኣጽዋራት ከይተፍሪ ተስማዕሚዕና እናበሉ ሓበሬታታት ክዝርግሑ ጸኒሖም እዮም። እዚ ዝካየድ ዘሎ ከምዚ ዓይነት ተደጋጋሚ መጥቃዕቲ ክልቲኤን ሃገራት ናብ ሙሉእ ኲናት ክምለሳ ገይርወን ይርከብ ኣሎ። ፕሬዚደንት ቻይና ናብ ሰሜን ኮርያ ክበጽሕ ምዃኑ ማዕከናት ዜና ክልቲኤን ሃገራት ሓቢረን። እቲ ኣብ ዝመጽእ ሰሙን ናብታ መሓዛ ሃገር ዝኾነ ደሴታዊት ኮርያ ክኸይድ ትጽቢት ዝግበረሉ ሺ ጂንፒንግ ምስ ኪም ጆንግ ኡን ክራኸብ እዩ። ቤጂንግ ንፒዮንግያንግ ቁጠባውን ፖለቲካውን ደገፍ ብምሃብ ቀንዲ መሻርኽቲ ምዃና ይፍለጥ። እዚ ከምዚ ኢሉ እንከሎ፣ ኣብ ምድረ በዳ ሰሃራ ኣስታት 50 ሰባት ብጽምኢ ማይ ከም ዝሞቱ ተሓቢሩ። ሰብ መዚ ኒጀር ከም ዝበልዎ፣ እቶም ግዳያት ካብቲ ኣብ ማሊ ዝተኻየደ ጽምብል ኣመንቲ እስልምና እናተመለሱ እንከለዉ እዮም ኣብ ሰሜናዊ ክፋል እታ ሃገር ብጽምኢ ተሰኒፎም። ክልተ ምስኦም ዝነበሩ ጥራይ እዮም ናብቲ ካብቲ ዝወደቑሉ ቦታ 80 ኪሎ ሜትር ርሒቓ ትርከብ ከተማ ኣሳማካ ብምኻድ ብዛዕባ እቲ ኩነታት ክሕብሩ ክኢሎም። እዚ ከምዚ ኢሉ እንከሎ፣ ኣብ ማሕበራዊ መራኸቢታት መንግስቲ ኤርትራ ናብ ውድብ ሕቡራት ሃገራት ንጽምዶ ዝምልከት ደብዳቤታት ጽሒፉ እናተባህለ፣ ካብ ዝሓለፈ ክልተ መዓልታት ኣትሒዙ ሓንቲ ደብዳበ ክትዘዋወር ንከታተልን ንዕዘብን ኣለና። ትሕዝቶ ናይታ ደብዳበ፣ መንግስቲ ኤርትራ ንውድብ ሕቡራት ሃገራት እቲ ተፈጢሩ ዝርከብ ዘሎ ጽምዶን ርክባትን ህዝቢ ንህዝቢ ከም ዝኾነ፣ ህዝቢ ንህዝቢ ብሓባር ብምዃን ነቲ ዝጸንሐ ጸገማት በየናይ መንገዲ ይፈትሖ፣ ቀንዲ ዕላማታት ናይቲ ጽምዶ ከም ዝኾነ ኣብታ ደብዳበ ተጠቒሱን ተገሊጹን ይርከብ ኣሎ። እዚ ብስም መንግስቲ ኤርትራ ዝብል ተዘርጊሑ ዝርከብ ዘሎ ደብዳበ፣ ዝኾነ ይኹን ማህተምን መለለይን ናይ መንግስቲ ኤርትራ የብሉን። ስለዚ ዝኾነ ይኹን ኤርትራዊ ዜጋ መንግስቲ ኤርትራ ኣብ ዝዝርግሖን ዘቕርቦን ከምዚ ዓይነት ደብዳቤታትን ጽሑፋትን ግድን እዩ ማህተምን መለለይን ክግበረሉ። እዚ ዋና ዘይብሉ ደብዳበ ኣብ ማሕበራዊ መራኸቢታት ዕንክሊል ዝብል ዘሎ ንዝኾነ ይኹን ኤርትራዊ ከደናግሮ የብሉን። መንግስቲ ኤርትራ ከምዚ ዓይነት ትሕዝቶታት ዘርጊሑ እውን ብደብዳበ መልክዕ ጥራሕ ዘይኮነስ ብመንገዲ ዜናታት ንህዝቡ ስለ ዝሕብር፣ እዛ ተዘርጊሓ ዘላ ደብዳበ ዋላ ትሕዝቶኣን ተልእኾኣን ጽቡቕ እኳ እንተኾነ፣ ናይ መንግስቲ ኤርትራ ከም ዝኾነት ግን መረጋገጺ ዝበሃል የለን። ኣብ ዞባ ደቡብ ዕውረት ንምቁጽጻር ኣብ ዝካየድ ዘሎ ወፍሪ ኣብ ሸውዓተ ንኡሳን ዞባታት መጥባሕቲ ዓይኒ ተኻይዱ። ሓላፊ ክፍሊ ቁጽጽር ተመሓላለፍቲ ሕማማት ኣቶ የማነ ጸጋይ ከም ዝገለጾ፣ ኣብ ዝሓለፈ ሓሙሽተ ኣዋርሕ ካብ ንኡሳን ዞባታት ሰንዓፈ፣ ድባርዋ፣ ደቀምሓረ፣ ጸሮና፣ ዓዲ ዃላ፣ ማይ ምነ፣ ዓረዛን ንዝመጹ 548 ሕሙማት መጥባሕቲ ዓይኒ ተገይሩሎም። እቲ ብውሽጣዊ ዓቕሚ ኣብተን ንኡሳን ዞባታት ዝተኻየደ ዕዉት መጥባሕቲ፣ ሕሙማት ኣብ ከባቢኦም ኣገልግሎት ብምርካቦም፣ ግዜን ሃብትን ንምቁጣብ ዓብዪ ኣበርክቶ ከም ዝነበሮ ኣቶ የማነ ገሊጹ። ሚኒስትሪ ጥዕና ውጽኢታዊ ሕክምናዊ ኣገልግሎትን ክንክንን ንምሃብ፣ ዘመናዊ ሕክምናዊ መሳለጥያታትን ሰብኣዊ ሓይልን ኣዋፊሩ ከም ዘሎን፣ ሕሙማት ድማ ኣብ ከባቢኦም ኣገልግሎት ጥዕና ይረኽቡ ከም ዘለዉን ኣቶ የማነ ወሲኹ ገሊጹ። ኣብ ዝሓለፉ ሸውዓተ ዓመታት ብዝተገበረ ቀጻሊ ናይ ንቕሓት ምዕባይ መደባትን ኣገልግሎት ጥዕናን፣ ዝርግሐ ሕማም ትራኮማ ካብ 18 ሚእታዊት ናብ 87 ሚእታዊት ክወርድ ከም ዝኸኣለ እውን ሓቢሩ። ኣብ መወዳእታ ህዝቢ ዝኾነ ናይ ዓይኒ ጸገም ምስ ዘጋጥሞ፣ ናብ ዝቐረባ ትካላት ጥዕና ብምፍላጥ ኣድላዪ መድሓኒትን ሕክምናን ክረክብ ጸዊዑ። እዚ ከምዚ ኢሉ እንከሎ፣ ዓለም ለኸ መዓልቲ ከባቢ 2026 ኣብ ዞባ ማእከል ተዘኪራ። ከም ኣካል ናይቲ ሎሚ ዝተኻየደ ናይ ዝኽሪ ንጥፈታት፣ ሚኒስትሪ መሬትን ማይን ከባብን ብዛዕባ ለውጢ ኣየርን ዕቀባ ከባብን ዘተኮረ ውድድር ፍልጠት ንተምሃሮ ሻምናይ ክፍሊ ኣብያተ ትምህርቲ ዞባ ማእከል ኣዳልዩ። እቲ መደብ ዝለዓለ ተሳታፍነት ዝተረኣየሉ ኮይኑ፣ ንፉዓት መንእሰያት ተምሃሮ ዘድንቕ ፍልጠቶም፣ ተገዳስነቶምን ንፕላነትና ንምክልኻል ዘለዎም ጽኑዕ መብጽዓን ዘርኣዩሉ ኮይኑ ውዒሉ። ጓል ጓሉ ነፍስሄር ኔልሰን ማንዴላ ዝኾነት ናንዲ ማንዴላ ኣብ ኤርትራ ኣብ ዝገበረቶ ናይ ሰሙን ጻንሒት፣ ብ4 ሰነ 2026 ኣብ ሃገራዊ ቤተ መዘክር ኤርትራ ተዘክሮ ዘለዎ ዑደት ኣካይዳ። ብውፉያት ሰራሕተኛታት እቲ ቤተ መዘክር ብውዑይ ኣቀባብላ ዝተገበረላ ናንዲ፣ ነቲ ሃብታም ታሪካዊ ጉዕዞ ኤርትራ ካብ ጥንታዊ ስልጣነታትን ክላሲካዊ መዋእልን ክስካብ ማእከላይ ዘመንን ግዜ መግዛእትን ዘንጸባርቕ ብጥንቃቐ ዝተዳለወ ምርኢታት ክትዕዘብ ግዜ ኣሕሊፋ። እቲ ምርኢታት ብንጹር ሰሓብን ብውዱብ መንገድን ዝቐረበ ብምንባሩ ድማ ኣብኣ ዓብዪ ጦብላሕታ ጦብላሕታ ኣሕዲሩ። እዚ ዑደት እዚ ንነባር ባህላዊ ውርሻን ጽንዓትን ኤርትራ ዘርኢ ዓቢ መሳኹቲ ክኸውን እንከሎ፣ ነቲ ብታሪኽካ ምኹራዕን ንመጻኢ ወለዶታት ታሪክ ናይ ምስጋርን ዝብል ሓበራዊ ፓን ኣፍሪቃዊ ክብርታት ዘሐይል እዩ ነይሩ። እዚ ብሓቂ ኣብ መንጎ ውርሻ ማንዴላን ሃብታም ሕሉፍ ታሪክ ኤርትራን ዝተገበረ ናይ ተስፋን መነቓቕሕን ርክብ እዩ። ህዝቢ ኤርትራ ብሓቂ ዘድንቕ እዩ፣ ውዑያት፣ ሕያዎትን ዓሚቕ ሃገራዊ ፍቕሪ ዘለዎምን እዩ ዝበለት ናንዲ ማንዴላ፣ ኣብ ኤርትራ ዘካየደቶ ናይ ሓደ ሰሙን ዕዉት ዑደት ዛዚማ። ኣብ ምሕደራ ትካላት ምኽሪ ልምዓትን ምትእስሳር መዳርግቲ ኣካላትን ልዕሊ 32 ዓመት ናይ ስራሕ ተመክሮ ዘለዋ ናንዲ፣ ምስ ላዕለዎት ሰበ ስልጣን መንግስቲ ኤርትራ ናይ ላዕለዋይ ደረጃ ኣኼባታት ኣካይዳ። ብተወሳኺ ቁልፊ ናይ ልምዓትን ሕርሻን መደባት ዑደት ዝገበረት ክትከውን እንከላ፣ ኣብቲ ዘተ ውርሻ ማንዴላ ዝተሰምየ ዓብዪ መድረኽ ድማ መሪሓ። እዚ ዘተ ዝረኣየ ኣባሓጎኣ ኣብ ምክልኻል ፓን ኣፍሪቃዊ ሓድነት ኣብ ምስጓምን፣ ከምኡውን ክልቲኣዊ ዝምድናታት ደቡብ ኣፍሪቃን ኤርትራን ኣብ ምጥንኻርን ዘተኮረ እዩ ነይሩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ጉዳይ ጽምዶን ምርጫን ኣመልኪቱ ስፍሕ ዝበለ መግለጺ ምሃቡ ቢቢሲ ገሊጹ። መበል ሸውዓይ ምርጫ ኢትዮጵያ ብዓወት ከም ዝተወደአ ዝገልጽ እቲ ቀዳማይ ሚኒስትር፣ ዝተፈላለዩ ተቃወምቲ ሓይልታት ዕንቅፋት ክፈጥሩ ዋላ እኳ እንተፈተኑ ኣይሰመረሎምን ክብል ገሊጹ። ኣብይ ኣሕመድ ኣብቲ ትማሊ ኣብ ዘውፅኦ መግለጺ፣ ነቲ ኣብ ኣርሲ ብዕጡቓት ዝተፈጸመ ቅትለት ንጹሃን ዜጋታት ብምኹናን ዓሚቕ ሓዘን ከም ዝተሰምዖ ክገልጽ ከም ዝተረኣየ ቢቢሲ ወሲኹ ገሊጹ። እቲ ዝተፈጸመ መጥቃዕቲ ድማ ዕጡቓት ሸኔ ወይ ድማ ሰራዊት ሓርነት ኦሮሞ ዝፈጸመ መጥቃዕቲ እዩ ክብል፣ ነቲ ብተደጋጋሚ ባዕሉ ዝፍጽሞ ገበናት ኣብ ዕጡቓት ሸኔ ከላግቦ ፈቲኑ እዩ። እቶም ዝፍጸሙ ዘለዉ ተደጋጋሚ መጥቃዕትታት ሃገራዊ ዕቤት ክዕንቅፉ ብዝህንቀዉ ኣካላት፣ ኣብ ክልል ኣምሓራ ብዝንቀሳቐሱ ናይ ውሽጢ ሃገር ተቃወምቲ ጉጅለታት፣ ከምኡውን ናይቲ ሃገር ኩለንተናዊ ዕቤት ጽልኢ ዘለዎም ሓይልታት ወጻኢ ብጥምረት ዝገብርዎ ዘለዉ እዩ ክብል ገሊጹ ኣሎ። ኣብ ዝሓለፈ ሰንበትን ሶኒን ኣብ ክልተ ወረዳታት ምብራቕ ኣርሲ ብዝተፈጸመ መጥቃዕቲ 13 ሰባት ክሞቱ እንከለዉ፣ ሓደ ቤተ ክርስቲያን ከም ዝተቓጸለ ቢቢሲ እንትገልጽ፣ ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ኣቡነ ማትያስ ልብና ደምዩ ክብሉ ምግላጾም እውን ቢቢሲ ወሲኹ ሓቢሩ። ኣብ ኢትዮጵያ ክልተ ካብቲ ዝበዝሐ ህዝቢ ዘለወን ክልላት ናይቲ ሃገር ኣምሓራን ኦሮሞን ኣብ ዝቐረባ ዓመታት ብውሽጣዊ ግጭት ይሕቆና ከም ዘለዋ ዘዘኻኸረ ቢቢሲ፣ ኣብ ኣምሓራ ዘሎ ዕጡቕ ፋኖ፣ ኦሮሞ ዘሎ ሰራዊት ሓርነት ኦሮሞ ኣንጻር ሓይልታት መንግስቲ ውግኦም ቀጺሎም ከም ዝርከቡ ኣዘኻኺሩ። እዚ ድማ ብኣሽሓት ዝቑጸሩ ሰላማውያን ሰባት ክሞቱ፣ ካብ መረበቶም ክመዛበሉ ምኽንያት ከም ዝኾነ እውን ቢቢሲ ሓቢሩ። መግለጺ ኣብይ ኣሕመድ ቀጺሉ እውን ሓይልታት ጥፍኣት ክብል ዝገለጾም ብስም ዘይገለጾምን ዘይጠቐሶምን ተቃወምቲ ንመስርሕ ምርጫ እታ ሃገር ንምዕንቃፍ መስመራት መጓዓዝያ ብምዕጻው፣ ድብያ ብምፍጻም፣ ከምኡ እውን ኣብ ገለ ከባብታት ጽኑዕ ዝተባህለ መጥቃዕቲ ብምፍጻም ናይ ጥፍኣት ምንቅስቓስ ገይሮም እዮም ክብል ክጠቅስ ተራእዩ ኣሎ። ብኻልእ ወገን እቶም ሓይልታት ጥፍኣት ምስ ባዕዳውያን ወይ ድማ ጽምዶ ዝብል ምትእስሳር ብምፍጣር እኩይ ዕላምኦም ንምዕዋት ሰፊሕ ናይ ጥፍኣት ምድላው ክገብሩ ጸኒሖም እዮም ክብል እውን ሓቢሩ። ኣብ መንጎ ህዝብታት ትግራይን ኤርትራን ሰላም ንምዕቃብ ዝተጀመረ ርክብ ጽምዶ ተጠናኺሩ ይቕጽል ከም ዘሎ ዘዘኻኸረ ቢቢሲ፣ ይኹን እምበር መንግስቲ ኢትዮጵያ መራሕቲ ህወሓት ምስ ኣስመራ ዘካይድዎ ዘለዉ ርክባት ጸረ ረብሓ ሃገሮም ምዃኑ ብተደጋጋሚ ክኸሱ ይረኣዩ ክብል ሓቢሩ። ብወገን ኤርትራ ዛጊድ ብዛዕባ እቲ ምስ ህወሓት ዝግበር ዘሎ ርክባት ብወግዒ ዝተገለጸ ዝኾነ ይኹን ሓበሬታ የለን ክብል እውን ቢቢሲ ወሲኹ ሓቢሩ። ኤርትራ ኣብቲ ኣብ ክልተ ዓመታት ዝተኻየደ ከቢድ ኲናት ኣብ ጎኒ መንግስቲ ኢትዮጵያ ኮይና እኳ እንተተሰለፈት፣ ካብ 2023 ጀሚሩ ግን ርክባቶም ክሕርፍፍ ምጅማሩ ቢቢሲ ወሲኹ ገሊጹ። ቀንዲ ምኽንያት ናይዚ ድማ ኣብይ ኣሕመድ ኣፍደገ ባሕሪ ክረክብ እየ ዝብል ሰፊሕ ምንቅስቓስ ምጅማሩ ስዒቡ ምዃኑ እውን ተሓቢሩ። ህወሓት ብቕድሚ ትማሊ ኣብ ዘውፅኦ መግለጺ፣ ፌደራል መንግስቲ ንክልል ትግራይ ዳግም ናብ ከቢድ ዕፅዋን ክባን ብምእታው ኲናት ንምውላዕ ይሰርሕ ከም ዘሎ ምኽሳሱ እውን ቢቢሲ ወሲኹ ኣዘኻኺሩ። እቲ ኣብታ ሃገር ናብ ዘሎ ኤምባስታትን ዓለም ለኻዊ መሻርኽቲ ዘነጻጸረ ህጹጽ ጻውዒት ኣንጠልጢሉ ዘሎ እዋናዊ ኲናት ንምውጋድ ብእንግሊዝኛ ዝወጸ መጠንቀቕታ ሓይልታት መንግስቲ ኣብ ዙርያ ትግራይ ይእከቡ ከም ዘለዉ ዝገልጽ እዩ ክብል ቢቢሲ ይሕብር። እቲ ናብ ዲፕሎማስያዊ ልኡኻት ዓለም ለኻዊ መሻርኽትን ብዝብል ዝተጻሓፈ ጽሑፍ ወግዓዊ ማሕተም እኳ እንተዘይሃለዎ፣ ወሃቢ ቃል ውድብ ህዝባዊ ወያነ ሓርነት ትግራይ ዝኾኑ ኣይተ ሚካኤል ኣስገዶም ግን እቲ ጽሑፍ ብህወሓት ዝወጸ ምዃኑ ንቢቢሲ ብቴሌፎን ኣብ ዝሓለፈ መልእኽቲ ኣረጋጊጹ ክብል ቢቢሲ ወሲኹ ሓቢሩ። ሃገራዊ ሰራዊት ምክልኻል ኣብ ዶብ ትግራይ ዘካየዶ ዘሎ መጠነ ሰፊሕ ምውዳብ ነቲ ጸበባ የጋድዶ ከም ዘሎ ዝገለጸ መግለጺ መንግስቲ ትግራይ፣ እዚ ድማ ስርዓት ብልጽግና ንዳግማይ ኲናት ዝገብሮ ዘሎ ምንቅስቓስ ሓደገኛ ምዃኑ ተሓቢሩ ኣሎ። ሓይልታት ምክልኻል እታ ሃገር ኣብ ጎረቤት ክልል ኣምሓራን ዓፋርን ካብ ቀደም ኣትሒዙ ከም ዝጸንሐ ዝፍለጥ እንትኸውን፣ ብፍላይ ኣብ ክልል ኣምሓራ ዝርከብ ሰራዊት ኢትዮጵያ ኣንጻር ዕጡቕ ፋኖ እንዳተዋግአ ከም ዝርከብ ቢቢሲ ወሲኹ ሓቢሩ። ኣብ መንጎ ኣዲስ ኣበባን መቐለን ዝፍጠር ዘሎ ወጥሪ ናብ ዘየድሊ ረምጺ ግጭት ከየምርሕ ስግኣት ተፈጢሩ ከም ዝርከብ ዝገልጽ መግለጺ ቢቢሲ፣ ቢቢሲ። ገለ ወታደራዊ ተንተንቲ እታ ሃገር ግን እቲ ኣብዚ ቀረባ ዓመት ክካየድ ዝጸንሐ ምድርባይ ቃላት ካብ ፕሮፓጋንዳ ዝሓልፍ ከም ዘይኸውን ግምቶም ከንጸባርቑ ተራእዮም እዮም። እንተኾነ እቲ ምትፍናን ዛጊድ ኣብታ ክልል ቀሊል ዘይኮነ ማሕበረ ቁጠባዊ ጸገማት የሕድር ከም ዘሎ ቢቢሲ ወሲኹ ክሕብር ተራእዩ ኣሎ። መግለጺ ቤት ጽሕፈት ቀዳማይ ሚኒስትር ብዛዕባ እቲ ኣብ ዝሓለፈ ሶኒ ዝተኻየደ ሃገራዊ ምርጫ ኣብ ዝሃቦ መብርሂ፣ ብዛዕባ ሓቅነት ናይቲ ምርጫ ሕቶ ንዘልዕሉ ዝኾኑ ኣካላት ዘየወላውል ምላሽ ክህብ ይኽእል እዩ ክብል ምሕባሩ ጠቒሱ። ኣብቲ መስርሕ ካብ 1400 ንላዕሊ ን42 ፖለቲካዊ ሰልፍታት ወኪሎም፣ 80 ድማ ብውልቆም ዝተሳተፉ ሕጹያት ንሃገራዊ ክልላዊ ባይቶታት ከም ዝተወዳደሩ ጠቒሱ ኣሎ። እቲ ምርጫ ንተቓወምቲ ማዕረ ዕድልን ሓርነትን ዝሃበ ምንባሩ እውን ወሲኹ ክገልጽ ተራእዩ። ኣቐዲሙ ውጽኢቱ ዝተወሰነ እንተዘይነይሩ፣ ካብ 37 ሃገራት ዝተዋጽኡ 83 ናጻ ተዓዘብቲ፣ 299 ኣብ ውሽጢ ሃገር ንዘለዉ ሲቪላዊ ማሕበራት ዝውክሉ ተዓዘብቲ፣ ወይ ድማ 100 ኣፍልጦ ዝተውሃቦም ዓለምለኻዊ ጋዜጠኛታት ዕድመ ኣይተገበረሎምን ነይሩ ክብል ወሲኹ ሓቢሩ። እንተኾነ፣ ተሓለቕቲ መሰላት ጸጥታ እታ ሃገር ኣብ ልዕሊ ጋዜጠኛታት ማእሰርትን ምስዋርን ዝርከብዎም ግህሰት ከም ዝፈጸሙ ክስታት ከም ዝቐረቡ ድማ ቢቢሲ ወሲኹ ኣዘኻኺሩ። እስካዕ ሕጂ ውጽኢቱ ዘይተነገረሉ ምርጫ ኢትዮጵያ ሰፊሕ ከባብታት ክልል ኦሮሞን ኣምሓራን ከምኡውን ሙሉእ ንሙሉእ ኣብ ትግራይ ዝኾነ ይኹን ምርጫ ከም ዘይተኻየደ ቢቢሲ ኣብ ጸብጻቡ ወሲኹ ኣዘኻኺሩ። እዚ ከምዚ ኢሉ እንከሎ፣ ስርዓት ብልጽግና ብዕሊ ኣብ ልዕሊ ትግራይ ኲናት ኣዊጁ ኣሎ። ስርዓት ብልጽግና ኣብ ዶብ ኤርትራን ትግራይን ናይ ድሮን መጥቃዕቲ ምፍጻሙ ንምፍላጥ ተኻኢሉ ኣሎ። ሎሚ ወጋሕታ 6 ሰነ 2026 ኣብ ዶብ ኤርትራን ትግራይን ካብ ዶብ ኤርትራ 6 ኪሎ ሜትር ጥራሕ ርሒቑ ኣብ ዝርከብ ቁሸት ጎምሓሎ ከባቢ ሸራሮ ብድሮን ስርዓት ብልጽግና ዝተፈጸመ መጥቃዕቲ ብርክት ዝበሉ ንጹሃን ዜጋታት መጉዳእቲ ከም ዝበጽሖም ንምፍላጥ ተኻኢሉ። እቲ ፍጻመ ስዒቡ ዘሎ ኩነታት ኣብቲ ከባቢ ሕጂ እውን ሓያለ ድምጺ ነታጒታት ይስማዕ ከም ዘሎ ዝገልጹ ምንጭታት፣ ዓብዪ ናይ ሓዊ ቃጸሎን ሃልሃልታን ካብ ርሑቕ ኮይኑ ይረአ ከም ዘሎ እውን ነበርቲ እቲ ከባቢ ክገልጹ ተሰሚዖም። እዚ መጥቃዕቲ ዝተፈጸመ ከባቢ ሸራሮ ብሓፈሻ ጎምሓሎ ድማ ብፍላይ ኣብዚ ቀረባ እዋን ናይ ህዝቢ ንህዝቢ ርክባት ማለት እውን ጽምዶ ብዝብል ኣብ መንጎ ህዝብታት ትግራይን ኤርትራን ስጡም ዝተባህለ ርክብ ምጅማሩ ስዒቡ፣ ስርዓት ብልጽግና ብተደጋጋሚ ብሚድያታት ኣቢሉ ተቓውሞታት ከስምዕ ምጽንሑ ዝዝከር እዩ። እዚ ናይ ተቓውሞ ፕሮፓጋንዳ ወፍሪ ሕጂ ብዕሊ ናብ ወታደራዊ ስጉምቲ ተሰጋጊሩ ይርከብ። ናይ ጥፍኣት ሓይሊ ዝኾነ ስርዓት ብልጽግና ኣብ ዶብ ኤርትራን ትግራይን ሰላማዊ ርክብ ኣብ ልዕሊ ዝገብሩ ዝነበሩ ሰላማውያን ሰባት ኤርትራውያንን ተጋሩን መጥቃዕቲ ድሮን ከም ዝፈጸመ ተገሊጹ ኣሎ። እንተኾነ፣ እዚ ጸረ ሰላም ዝኾነ ስጉምቲ ነቲ ናይ ሰላም ምርድዳእን ሃዋሁን ንምዝራግ ዝዓለመ ዋላ እኳ እንተኾነ፣ ብተቓራኒ ግን ክልቲኦም ህዝብታት ብሕራነ ሰላምን ልምዓትን ዓቂቦም ብሓድነት ኣንጻር ጸላኢኦም ዝኾነ ምንቅስቓስ የካይዱ ከም ዘለዉ ተሓቢሩ ኣሎ። ኤርትራ ኣብ ዳህሳስ ንዝጸንሐት ድሮን ኢትዮጵያ ወቒዓ ከም ዘውደቐት እንዳተገለጸ ይርከብ። ኣብዚ ቅንያት ኣብ ልዕሊ ሰራዊት ትግራይ መጥቃዕቲ ዝፈነወት ድሮን ኣብ ከባቢ ቡሬ ዳህሳስ ኣብ እተካይደሉ እዋን ተወቒዓ ከም ዝተሓምሸሸት ተጠቒሱ ኣሎ። አብይ አህመድ እተማመንበታለሁ የሚለው አንድ ስትራቴጂካዊ በልዩ ሁኔታ ጥቃት ይፈጽማል የተባለ በውድ የተገዛ ድሮን ቡሬ ላይ ተመቶ ወድቋል። እዚ ከምዚ ኢሉ እንከሎ፣ ሎሚ 6 ሰነ ኣብ መስመር ኣስመራ ከረን ብዘጋጠመ ሓደጋ ምግምጣል ኣውቶቡስ ኣርባዕተ ሰባት ከም ዝሞቱ ዝተሓበረ ኮይኑ፣ በዚ ካብ ኣስመራ ከረን ከባቢ 20 ኪሎ ሜትር ዘጋጠመ ሓደጋ ከቢድ ኣካላዊ ሃሰያ ዝወረዶም ገናሕ መኪና ዝርከቦም 11 ሰባት ናብ ሕክምና ከም ዝተወሰዱ ወኪል ኤሬና ሓቢሩ። እዚ ከምዚ ኢሉ እንከሎ፣ ብርጋዴር ጀነራል መላኩ ገላነህ ናብ 77 ክፍለ ጦር ምንቅስቓስ እናተገበረ ብዝተወሰደ ስጉምቲ፣ እቲ ጀነራል ከቢድ መጉዳእቲ ከም ዝገጠሞን ብሕቡእ ሕክምና ክትትል እናገበረ ድሕሪ ምጽንሑ ከም ዝሞተ ተፈሊጡ ኣሎ።